ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ኣብ ዝሓለፈ ፈነወታትና ናይ ዞባ ደቡባዊ ቀይሕ ባሕሪ ውድድር ኣቕሪብና ኔርና። ሕጂ ኸኣ ናብ ትካላት ላዕለዎት ትምህርቲ ኢና ክነብል፣ ናብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ከይድና ኣለና። ኣብዚ ኮሌጅ ዝካየድ ውድድር ክትከታተሉና ንዕድም። ሕራይ፣ ኣብ ቀዳማይ ጉጅለ ተመዲቦም ካብ ዘለዉ ቶማስ ኤፍሬም ካብ ኮሌጅ ምህንድስናን ቴክኖሎጂን፣ ሜሮን ግርማይ ካብ ኮሌጅ ስነ ፍልጠት፣ ትምኒት ገብረ መስቀል ካብ ኮሌጅ ቢዝነስን ማሕበራዊ ስነ ፍልጠትን። ሕራይ እምበኣርከስ፣ ካብዞም ሎሚ ንሪኦም 12 ተወዳደርቲ፣ ክልተ ተወዳደርቲ ንሃገር ደረጃ ዝውክሉ ተወዳደርቲ ክህልዉና እዮም። እምበኣርከስ ውድድርና ንጅምር ኣለና። ቀዳማይ ተሓታቲ ናይ መንእሰያት ሰራሕተኛታት ዞባ ሳዋን ላዕለዎት ትካላት ትምህርትን ቶማስ ኤፍሬም ካብ ኮሌጅ ምህንድስናን ቴክኖሎጂን፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ሕራይ እምበኣርከስ ቀዳማይ ተሓታቲ ኢኻ። ሕራይ ሕቶና ንጅምር ኣለና። ዋዕላ ቤት ጌርጊስ ነቶም ኣብ ጉዳይ ኤርትራ ፍልልይ ዝነበሮም ኤርትራውያን ንምሕባር ወይ ኣተዓራቒ መገዲ ንምንዳይ ዝተኻየደ ዓቢ ፈተነ እዩ። ነዚ ብኣገላልጻ ትራቨስኪስ፣ ኤርትራውያን በይኖም እንተዝግደፉ ኣብ ርትዓዊ ስምምዕ ክበጽሑ ከም ዝኽእሉ ዘርኢ ምትእኽኻብ ዝተባህለሉ ዋዕላ እዚ፣ ቀንዲ ሃንደስቱ ወይ ከኣ ወጠንቱ መነመን ነይሮም? ደግያት ባህታ ሓጎስ። ሕራይ፣ ደግያት ባህታ ሓጎስ። ሕራይ፣ ቀዳማይ ተወዳዳራይ ቶማስ ኤፍሬም መልሲ ኣይረኸባን ዘሎ። ሕራይ፣ ኣብዚ ዋዕላ እዚ ዝተሳተፉ ኣቶ ወልደኣብ ወልደማርያም፣ ብላታ ዑመር ቃዲ፣ ከምኡውን ፊተውራሪ ገብረ መስቀል ወልዱ እዮም ነይሮም። ስለዚ ናብ ካልኣይ ተወዳዳራይ ክቕጽል እየ። ሜሮን ግርማይ ካብ ኮሌጅ ስነ ፍልጠት፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ሕራይ፣ ኣስተውዕል። ኤርትራውያን ድሕሪ ስዕረት ኢጣልያ ከይደንጎዩ ኣብ ጉንበት 1941 ሓደ ማሕበር ፍቕሪ ሃገር ዝበሃል ፈላሚ ማሕበር ከም ዘቖሙ ይፍለጥ። መበገሲ ዕላማታት ማሕበር ፍቕሪ ሃገር እንታይ ነይሩ? ቀንዲ ዕላማ ናይ ማሕበር ፍቕሪ ሃገር፣ ኤርትራውያን ብሓባር ኮይኖም ሽግሮም ዝፈትሕሉ ሓደ ማሕበር ንምቋም። ሕራይ። ካልኣይ፣ ድሌታቶም ወይ ከዓ ፖለቲካውን ቁጠባውን ድሌታቶም ከዓ ዘስምዕሉ ጉዳይ። ሕራይ፣ ግዜ ኣኺሉ ኣሎ ሜሮን ግርማይ። እቲ ቀንዲ መልሲ ወካልን ወዳእን ነገር ህዝቢ ኮይኑ ንመሰል ኤርትራውያን ምምጓት፣ ማሕበራዊ መሰላትን ጉዳያትን ህዝቢ ምጥባቕ፣ መሰል ስራሕን ዕዮን ንምሕላው፣ መሰል ማዕርነት ኣብ ቅድሚ ሕጊ ምርግጋጽ፣ ከምኡውን ምዕቃብ ሰብኣዊ ክብሪ ኤርትራውያን ዝብል ዕላማታት እዩ ሒዙ ነይሩ። ስለዚ ኣይመለስካያን ዘለኻ። ክቕጽል እየ ናብ ሳልሰይቲ ተወዳዳሪት ትምኒት ገብረ መስቀል ካብ ኮሌጅ ቢዝነስን ማሕበራዊ ስነ ፍልጠትን። ሕራይ፣ ንስኺ እውን እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ሕራይ፣ እቕጽል ኣለኹ። እቲ ኣብ 1940ታት ዝካየድ ዝነበረ ኤርትራዊ ሃገራዊ ምንቅስቓስ ንናጽነት ምስቲ ዝነበሮ ቅኑዕነት፣ ፍትሓውነትን ህዝባዊ ደገፍን ክዕወት ዘይከኣለሉ ብሰለስተ ግንባራት ወይ ወገናት ስለ ዝተሃርመ እዩ። ንኤርትራዊ ሃገራዊ ምንቅስቓስ ንናጽነት ንኸይዕወት ዝተጻረርዎ ወይ ዝዓንቀፍዎ ሰለስተ ወገናት ጥቐሲ። ሓደ እቲ ናይ ወጻኢ ሓይሊ። ሕራይ፣ ናይ ወጻኢ ሓይሊ። ካልኣይ እቲ ኣብ ገዛእ ርእሶም ዝነበረ ናይ ሃይማኖትን ፍልልይን ፍልልያት። ሕራይ፣ ወገን ፍልልያት። ሃይማኖታዊ ፍልልያት። ኣጆኺ፣ ግዜ ኣለኪ። ሕራይ፣ ትምኒት ገብረ መስቀል፣ ጽቡቕ ፈቲንኪ ኣለኺ። ቁጽሪ 1፣ ሃይማኖታዊ ጸቕጢ፣ ተዋህዶ ቤተ ክርስቲያን፣ ኢትዮጵያን እንግሊዝን ዝደፍእዎን ዘተባብዕዎን ግብረ ሽበራን ሽፍትነትን፣ ዲፕሎማስያዊ ጸብለልትነት ናይ ኢትዮጵያ፣ ከምኡውን እንግሊዛዊ ሽርሒ፣ ኣመሪካዊ ደገፍ ንጠለብ ኢትዮጵያ ዝብል መልሲ እዩ ደሎ። ስለዚ ሃይማኖታዊ ጸቕጢ ኢልኪ ኣለኺ፣ ከምኡውን ናይ ደገ ሓይሊ ኢልኪ ኣለኺ። ስለዚ 2 ነጥቢ ረኺባ ኣላ ትምኒት ገብረ መስቀል፣ ኮሌጅ ቢዝነስን ማሕበራዊ ስነ ፍልጠትን። ሕራይ፣ ውድድርና ንቐጽል ኣለና። ናብ ቶማስ ኤፍሬም ካብ ኮሌጅ ምህንድስናን ቴክኖሎጂን ተመሊሰ ኣለኹ። ሕራይ፣ ኣስተውዕል። ዕስክርና ጣልያን ንሕብረተሰብ ኤርትራ ከቢድ ኣደራዕ ዘውረደ ተመክሮ እዩ ነይሩ። በቲ ካልእ ሸነኽ ከኣ ህዝቢ ኤርትራ ካብ ዝተፈላለየ ከባቢታትን ብሄራትን ሓድሕዱ ዝተላለየሉን ናይ ሓድነት ቡቕሊ ዝዘርኣሉን ኣጋጣሚ ምንባሩ ይግለጽ። ኣብቲ ዕስክርና ጣልያን ኣብ ዝለዓለ ጥርዙ ዝበጽሓሉ እዋን ክንደይ ሚእታዊት ናይ መንእሰያት ኤርትራ ተወሲዱ ነይሩ? 13 ሚእታዊት። 13 ሚእታዊት፣ 40 ሚእታዊት ካብ ጠቕላላ መንእሰያት ኤርትራ እዩ ተወሲዱ ነይሩ ኣብ መግዛእቲ ጥልያን። ስለዚ ቶማስ ኤፍሬም፣ ሕጂ እውን ኣይመለስካያን ዘለኻ። ሕቶታትና ንቕጽል ኣለና። ሜሮን ግርማይ ካብ ኮሌጅ ስነ ፍልጠት፣ ኣስተውዕል። ህዝቢ ኤርትራ ብዝተፈላለየ መልክዕን ዓቐንን ሰውርኡ ንምዕዋት ዓቢ ኣበርክቶ እናገበረ፣ ገለ ውሑዳት ግን ምእንቲ ጸቢብ ውልቃዊ ረብሓኦም ኣብ መሳርዕ ጸላኢ ዝተሰለፉ ነይሮም። ስርዓት ደርግ ንረድኤት ተባሂሉ ዝመጽእ እኽሊ ከም ዓስቢ እናሃበ ዘዕጥቖ ዝነበረ ሓይሊ ኤርትራውያን እንታይ ተባሂሉ ይጽዋዕ? ምልሻ ስርናይ። ምልሻ ስርናይ! ሙሉእ መልሲ! ሙሉእ መልሲ! ምልሻ ስርናይ፣ ሜሮን ግርማይ፣ ጽቡቕ መሊስካ ኣለኻ። ሕራይ፣ ናብ ትምኒት ገብረ መስቀል ካብ ኮሌጅ ቢዝነስን ማሕበራዊ ስነ ፍልጠትን ንቕጽል ኣለና። ሕራይ፣ ኣስተውዕሊ ትምኒት። ኣብ ካልኣይን ሓድነታውን ጉባኤ ህዝባዊ ግንባር ክልተ ገዳይም ተቓለስቲ ንናጽነት ኤርትራ፣ እቲ ሓደ ብኣካል ተረኺቡ፣ እቲ ሓደ ኸኣ ብቪድዮ ወኒ ተሳተፍቲ ዝቕስቅስ መልእኽቶም ኣቕሪቦም ነይሮም። እዞም ብኣካል ዝተሳተፉን መልእኽቶም ብቪድዮ ዝሰደዱን ሓርበኛታት ኣቦታት መነመን እዮም? ኣቦይ ኢብራሂም ሱልጣንን ኣቦይ ወልደ ወልደማርያም። ኣቦና ሸኽ ኢብራሂም ሱልጣን ከምኡውን ኣቦና ወልደኣብ ወልደማርያም። ሙሉእ መልሲ። ኣጣቕዕላ፣ ኣጣቕዕላ፣ ኣጣቕዕላ። ሕራይ፣ ሓርበኛታት ኣቦታት ኣቶ ወልደኣብ ወልደማርያም ብኣካል ከምኡውን ሸኽ ኢብራሂም ሱልጣን ብቪድዮ እዮም መልእኽቶም ኣመሓላሊፎም ነይሮም። ሕራይ፣ ናብ ቶማስ ኤፍሬም ካብ ኮሌጅ ምህንድስናን ቴክኖሎጂን ተመሊሰ ኣለኹ። ሕራይ ቶማስ፣ ኣስተውዕል። ርእሰ ከተማ ብረታዊ ቃልሲ ህዝቢ ኤርትራ ታሪኻዊት ናቕፋ ድሕሪ 6 ኣዋርሕ ዝወሰደ ከበባን ውግእን ሓራ ምስ ወጸት፣ ጸላኢ ደጊሙ ዘይረገጻ ስትራተጂያዊት ከተማ እያ። ናቕፋ መዓስ እያ ብህዝባዊ ሰራዊት ሓራ ወጺኣ? ዕለት፣ ወርሒ፣ ዓመት ጥቐስ። 22 መጋቢት 1977። ኣጣቕዕሉ! ምሉእ መልሲ! ምሉእ መልሲ! ቶማስ ኤፍሬም፣ ዕለት 22 መጋቢት 1977። ሕራይ፣ ናብ ካልኣይ ተወዳዳራይ ሜሮን ግርማይ ካብ ኮሌጅ ስነ ፍልጠት። ሕራይ፣ ኣስተውዕል። ኣብ 6 ጉንበት 1998 ሰላማዊ ዝርርብ እናተኻየደ እንከሎን ጌና ልኡኽ ኤርትራ ኣብ ኣዲስ ኣበባ እናሃለወን ወተሃደራት ወያነ ኣብ ልዕሊ ክረዳድእዎም ዝኸዱ ኣብ ሓለዋ ዝነበሩ ኣባላት ሓይልታት ምክልኻል ኤርትራ ሃንደበታዊ መጥቃዕቲ ከፊቶም ጉድኣት ከም ዘውረዱ ይዝከር። ኣብ ፍጻመ 6 ጉንበት ዝተሰውኡ ኣባላት ሓይልታት ምክልኻል ኤርትራ ክንደይ ነይሮም? ኣበይከ ሓመድ ኣዳም ለቢሶም? ኣጆኻ ሜሮን። 20 ኣብ ባድመ። 20 ኣይመለስካያን ሜሮን። ሕራይ፣ ጠቕላላ ሸሞንተ እዮም ነይሮም። ኣብ መቓብር ሓርበኛታት ሻምብቆ ድማ ሓመድ ኣዳም ለቢሶም። እዚኦም ኢድሪስ ጅምዕ ዑመር፣ ዘርኣይ ዑቕባስላሴ ወልደጋብር፣ ዘርኣብሩኽ ብርሃነ ሓድጉ፣ ዓሊ መሓመድ ሳልሕ፣ ናይዝጊ ኣስራት ገብረሂወት፣ ኣስመሮም በላይ ገብረኪዳን፣ ገብረብርሃን ይርጋው መንገሻ፣ ከምኡውን ተወልደ ጸጋይ ተስፍዩ። ካብ ሃገራዊ ኣገልግሎት ኦሎምፒካዊ ስብሃቱ ፍሳህየ ኣብ መጽሓፍ መኸተ ገሊጽዎ ከም ዘሎ፣ ኣብቲ ቦታቲ ብኣካል ዝነበረ ማለት እዩ። ክረዳድእዎም ኢሎም እንዳኸዱ እዮም፣ ናብኦም ምስ ቀረቡ ተኹሱ ከፊቶምሎም። ስለዚ ሜሮን ኣይመለስካያን። ናብ ሳልሰይቲ ተሓታቲት ትምኒት ገብረመስቀል ካብ ኮሌጅ ቢዝነስን ማሕበራዊ ስነ ፍልጠትን ክቕጽል እየ። ሕራይ ትምኒት፣ እቲ ብሰንኪ ወያነ ዝተኸተለቶ ርግጸት ልዕልና ሕጊ ድሕሪ ስምምዕ ኣልጀርስን ብይን ኮሚሽን ዶብን ስዒቡ ዝመጸ ኣይ ሰላም ኣይ ኲናት ንኤርትራን ኢትዮጵያን ኣብ ወጥሪ ዘቐመጠ ናይ ሰንፈላል እዋን ምንባሩ ይፍለጥ። ኣብ 2018 መንግስቲ ኢትዮጵያ ንስምምዕ ኣልጀርስን ብይን ኮሚሽን ዶብን ብዘይ ቅድመ ኩነት ከም ዝቕበሎ ድሕሪ ምግላጽ፣ ኣብ ኣስመራ ስምምዕ ሰላምን ምሕዝነትን ኤርትራን ኢትዮጵያን ዝተሰምየ ሰነድ ተፈሪሙ። እዚ ታሪኻዊ ሰነድ እዚ መዓስ እዩ ተፈሪሙ? ዕለት፣ ወርሒ፣ ዓመት ጥቐሲ። ሕራይ ጸጥታ። ሓምለ 2018። ሓምለ 2018። ዕለት? ዕለት ከኣ 8 ሓምለ። ዕለት 8። ሕራይ፣ እዚ ስምምዕ ሰላም ዶክተር ኣብይ ኣብ ኣስመራ ተረኺቡ ዝፈረሞ ኮይኑ፣ ዕለት 8 ዘይኮነስ ዕለት 9 ሓምለ 2018 እዩ ነይሩ። ሕራይ፣ ንትምኒት 3 ነጥቢ ረኺባ ኣላ። ሕራይ፣ ውድድርና ይቕጽል እዩ ዘሎ። ቶማስ ኤፍሬም ካብ ኮሌጅ ምህንድስናን ቴክኖሎጂን ናይ መወዳእታ ሕቶ። ሕራይ ተዳሎ፣ ቶማስ፣ ናይ መወዳእታ ሕቶኻ እያ። ነቲ ደቀባት ህዝብታት ኤርትራ ወይ ከኣ Popolazioni Indigene dell'Eritrea or Native Peoples of Eritrea ዝብል ንመበቆል ህዝብታት ኤርትራ ኣስፊሑ ዝገልጽ ናይ ኣልቤርቶ ፖሌራ መጽሓፍ ናብ ቋንቋ ትግርኛ ዝተርጎመ ተርጓሚ መን እዩ? ኣጆኻ ፈትን ቶማስ። ሕራይ፣ ነዚ ናቲቭ ፒፕልስ ኦፍ ኤረትርያ ዝብል መጽሓፍ ዝተርጎመ ኣባ ይስሃቅ ገብረ ኢየሱስ እዩ። ስለዚ ናብ ዝቕጽል ተወዳዳሪ ክንቅጽል። ሜሮን ግርማይ ካብ ኮሌጅ ስነ ፍልጠት። ሕራይ፣ ኣስተውዕል ሜሮን። መኸተ ኣንጻር ኢጣልያዊ መግዛእቲ ኣብ ኤርትራ እትብል ነቲ ሓርበኛታት ኤርትራ ኣብ ትሕቲ ኢጣልያዊ መግዛእቲ ዘሕለፍዎ ተመክሮን ዘርኣይዎ ተቓውሞን እትገልጽ መጽሓፍ ዝጸሓፈ መን እዩ? ብጻይ ዘመንፈስ። ብጻይ ዘመንፈስ ኣይረኸብካያን። ሕራይ፣ ውሩይ ጸሓፋይ ዘምህረት ዮሃንስ እዩ ጽሒፍዋ። ሕራይ፣ ናይ መወዳእታ ተሓታቲት ናይ ጉጅለ ሓደ ትምኒት ገብረ መስቀል ካብ ኮሌጅ ቢዝነስን ማሕበራዊ ስነ ፍልጠትን። ኣስተውዕሊ። ኤርትራ ጉዕዞ ኣብ ተዘክሮታተይ፣ መጀመርታ ብቋንቋ ዓረብኛ ሪሕላ ፊ ኣልዛኪራ እትብል ታሪኽ ጉዕዞ ህይወቱ ኣብ ቃልሲ ህዝቢ ኤርትራ እትገልጽ መጽሓፍ ዝደረሰ ኤርትራዊ ተጋዳላይ መን እዩ? ባዱሪ። እስከ ምሉእ መልሱ ሃብኒ ትምኒት፣ ምሉእ ስሙ። ኣጆኺ። ኣሕመድ፣ ባዱሪ ኣሕመድ። ኣይመለስክያን። ኣሕመድ ጣህር ባዱሪ እዩ ጽሒፍዋ። ስለዚ ኣስማት ከፋፊልካ ክኸውን ስለ ዘይክእል ኣይረኸብክያን ዘለኺ። ሕራይ፣ ዳያኑ ክልተ ነጥቢ ሂቦም ከለዉ፣ ትምኒት ገብረ መስቀል ካብ ኮሌጅ ቢዝነስን ማሕበራዊ ስነ ፍልጠትን። ሕራይ፣ ናይ ጉጅለ ሓደ ሕቶታትና ወዲእና ኣለና። ተወዳደርቲ፣ የቐንየልና፣ ናብ ቦታኹም ተመለሱ። ሰብ ኣሎ ዘይግማዕ ቃንዛ ዘየሕምሞ፣ ሰብ ኣሎ ነዊሕ ዝምርሽ ብድኻም ዝጽመሞ፣ ሰብ ኣሎ ናይ ሰብ ሰብ ዘይጽዓር፣ ንስኻ እምበር መን ኣሞ፣ ንዓኻ እውን መን ኣሞ፣ ጸገም ክደራረብ ጸላኢ ክተኣኻኸብ፣ ውዲት ክፈሓስ ክጥጃ ጥፍኣት፣ ንጉስ ዓቕሊ ንጉስ ርግኣት፣ ንስኻ እምበር መን ደኣሞ፣ ንዓኻ እውን መን ደኣሞ። ኪንዮ ሎሚ ንጽባሕ ዝጥምት፣ ሰግር ኩርኳሕ ሰጣሕ ዘቋምት፣ ተጸንከረ ሃገራዊ ጉዕዞ፣ ብዓቕልን ብልዝብን ጽምዶ፣ ሽሕ ይርሓቕ ደረት ዝኸዶ፣ ጽኑዕ ሰብ ተማት ዝማዕዶ፣ ሰፈርያ ዝዓዲ ሽግር ዘይጽዕዶ፣ ጾር ሃገር ፍጹም ዘይኸብዶ፣ ጽላል ዝዓዲ ዋሕስ ዝሃገር፣ በርሀ ጽልመተይ ከቶ ዘይደናገር። ኣሃሃይ። ኦሆሆ። ሰብ መትከል፣ ሰብ ሓቂ፣ ኪንዮ ሓጺን፣ ኪንዮ ዘመናዊ ዕጥቂ። ሰብ እዩ ዋልታ፣ ሰብ እዩ ዕርቂ፣ ሰብ እዩ ጽንዓት፣ ሰብ እዩ ሓይሊ፣ ዕላል ገዛ ሃገር ሰብ እዩ ገድሊ። ጸዋር ሰብ ረዚን መንነት፣ ሓይሊ ናይ ሰብ ኣብ ዘይፍታሕ ቅናት፣ ሓይሉ መኸተ ኣብ ዘይምናዕ ምናት፣ ሓይሉ መንፈሱ ኣብ ዘይዓድም ንያት። ፍቱን ከም ወርቂ፣ ወትሩ መስመር ሓቂ፣ ኩሉ የለን ሰዓሪ፣ ኩሉ ሎ ፈጣሪ። ሰብ እዩ ጽንዓት፣ ሰብ እዩ፣ ሰብ እዩ ሓይሊ፣ ሰብ እዩ፣ ሰብ እዩ ዋልታ፣ ሰብ እዩ፣ ሰብ እዩ ዕርዲ፣ ሰብ እዩ። ጸዋር ሰብ ረዚን መንነት፣ ሓይሊ ናይ ሰብ ኣብ ዘይፍታሕ ቅናት፣ ሓይሉ መኸተ ኣብ ዘይምናዕ ምናት፣ ሓይሉ መንፈሱ ኣብ ዘይዓድም ንያት። ሰብ ማለት ፍቱን ከም ወርቂ፣ ሰብ ማለት ወትሩ መስመር ሓቂ፣ ሰብ ማለት ኩሉ የለን ሰዓሪ፣ ሰብ ማለት ኩሉ ሎ ፈጣሪ። ሰብ እዩ ጽንዓት፣ ሰብ እዩ፣ ሰብ እዩ ዕርዲ፣ ሰብ እዩ፣ ሰብ እዩ ዋልታ፣ ሰብ እዩ፣ ሰብ እዩ ሓይሊ፣ ሰብ እዩ፣ ሰብ እዩ ጽንዓት፣ ሰብ እዩ፣ ሰብ እዩ ሓይሊ፣ ሰብ እዩ፣ ሰብ እዩ ዋልታ፣ ሰብ እዩ፣ ሰብ እዩ ዕርዲ፣ ሰብ እዩ። ክቡራትን ክቡራንን ተዓዘብትና፣ ውድድርና ናብ ካልኣይ ጉጅለ ክቕጽል እዩ። እምበኣርከስ ናይ ካልኣይ ጉጅለ ተወዳደርቲ ናብ መድረኽ ክዕድም እየ። ቀዳማይ ተወዳዳሪት ፌሩዝ መሓመድ ካብ ኮሌጅ ምህንድስናን ቴክኖሎጅን፣ ተኽሊ ዘርእማርያም ካብ ኮሌጅ ጥዕና፣ ከምኡውን ወልደኣብ ሰሎሙን ካብ ኮሌጅ ሕርሻ ሓመልማሎ። ሕራይ ተወዳደርቲ፣ እንኳዕ ደሓን መጻኹም። ቀዳማይ ተወዳዳሪት ናይ ጉጅለ ክልተ ፌሩዝ መሓመድ ካብ ኮሌጅ ምህንድስናን ቴክኖሎጅን። ተዳሊኺ ኣለኺ ዶ ፌሩዝ? ከመይ ተዳሊኺ ኣለኺ? ጽቡቕ። ኣስተውዕሊ። ሓርበኛ ኣቦና ወልደኣብ ወልደማርያም ብሰንኪ እቲ ንናጽነት ዝጣበቕ ዝነበረ ፖለቲካዊ እምነቶም ብኢትዮጵያን ማሕበር ሕብረትን ብዝድገፉ ኣሸበርቲ ሸውዓተ ፈተነ ቅትለት ተኻይድሎም እዩ። ካብቲ ኣብ በበይኑ እዋን ዝተኻየደሎም ፈተነ ቅትለት መዓስ መዓስ ከም ዝተኻየደ ኣርባዕተ ጥቐሲ። ካብተን ሸውዓተ ዝተኻየደሎም ፈተነ ቅትለት ኣርባዕተ ጥቐሲ። 46፣ 1946። ሕራይ። 1957። ሕራይ። 1958። ሕራይ። ሕራይ ፌሩዝ መሓመድ፣ ግዜኺ ኣኺላ ኣላ። ሕራይ ኣቦና ወልደኣብ ወልደማርያም ኣብ 15 ሰነ 1947 ኣብ ገዝኦም ብመስኮት ብዝተደርበየ ቦምባ፣ ከምኡውን ድሕሪ ሰለስተ ቅነ ኣቢሉ ኣብ 6 ሓምለ 1947 ካብ መኪና እንዳወረዱ ብጥይት ተወጊኦም ኣብ ሆስፒታል ንኽልተ ወርሒ ተዓቒቦም። ከምኡውን ኣብ 4 ለካቲት 1950 ኣብ ቀጽሪ ወንጌላዊት ቤተ ክርስቲያን ብመኪና እናኸዱ ቦምባ ተተኲስዎም ክሳዶም ተወቒዖም። ድሕሪ ሓደ ወርሒ ኣቢሉ እውን ኣብ 1 ሚያዝያ 1950 ካብ ሬስቶራንተ ካፕሪ ምስ ኣስበሮም ወልደጊዮርጊስ ከለዉ ብጥይት ተሳሒቶም። 23 መስከረም 1950 ኣብ ሆቴል ካብ ናይ ምስማም ፈተነ ድሒኖም። 15 ነሓሰ 1951 ኣብ ፊት ሲኔማ ኢምፔሮ ሓሙሽተ ጠያይት ተተኲስዎም። 16 ጥሪ 1953 ሰዓት 8 ኣቢሉ ኣብ ኣንጎሎ ባር ሞደርና ብጥይት ተወቒዖም ብብርቱዕ እውን ቆሲሎም እዮም። ድሕሪ እዚ እዮም ኣቦና ወልደኣብ ወልደማርያም ብዘይፍታዎም ናብ ካይሮ ናብ ግብጺ ስደት ኣምሪሖም ማለት እዩ። ስለዚ ፌሩዝ ቀዳመይቲ ሕቶኺ ኣይመለስክያን። ሕራይ ካልኣይ ተሓታቲ ተኽሊ ዘርእማርያም ካብ ኮሌጅ ጥዕና። ንስኻ እውን እንኳዕ ደሓን መጻኻ። ሕራይ ሓንቲ መልቀስ ከንብበልካ እየ። ኣስተውዕል ኢኻ። ከም ሰቲሞ ዝረኸበ ደሎ፣ ቀያሕቶም መሲሎም ጸለሎ፣ ኣንቲ ኤለና ወይ ኤለና ለኪምክዮም ኬድኪ ጀጋኑ ኣሕዋትና፣ ናይ ሰቲሞስ ንበይና እያ ዕጫ፣ ንፈረስ ዶ ኮይኖሞ ርግጫ መራገጫ፣ ንጎማ ዶ ኮይኖሞ መጋሃጫ፣ ዓሚ ኣብ ቀላይ ለም ዘበን ኣብ ሑጻ ዝብል ህቡብ ግጥምታት ኣብ ሕብረተሰብና ኣሎ። ብዛዕባ ኣብዚ መልቀስ እዚ ተጠቒሳ ዘላ ሰቲሞ እትበሃል ቦጦለኒ ግለጽ። እታ መልቀስ ንሓንቲ ሰቲሞ እትበሃል ቦጦሎኒ እያ ተኸይዳትላ ደላ። እታ ሰቲሞ ዝተባህለት ቦጦሎኒ ናይ ወተሃደራት ጥልያን ዝነበሩ ሓበሻ ወይ ድማ ባንዳታት ማለት እዩ፣ ናቶም ቦጦሎኒ እያ ነይራ። ሕራይ። እዛ ቦጦሎኒ እዚኣ ሓንቲ ካብተን ናይ ባንዳታት ቦጦሎኒ ናብ ሊብያ ወይ ከዓ ናብ ትሪፖሊ ዝተጓዓዘ እያ። ኣብኡ ድማ ሕማቕ ስለ ዘጋጠማን ብዙሓት ካብቶም ኣባላታ ድማ ትንፋሶም ስለ ዝሓለፈን ብኸምኡ ብመልቀስ ብወየ ሕብረተሰብና። ሕራይ ሙሉእ መልሲ፣ ሙሉእ መልሲ። ኣጣቕዕሉ፣ ኣጣቕዕሉ። እታ ቦጦሎኒ ኣብ ባሕሪ ጠፊኣ ትበሃል፣ ከምኡ እውን ኣብ ምድረ በዳ ሊብያ ብጽምኢ ማይ ሃሊቓ እውን ይበሃል እዩ። ሰቲሞ ሻውዐይቲ ብ500 መብዛሕትኦም ኤርትራውያን ዓሳክር ዝቖመት ኣሃዱ ምንባራን ብሓንቲ ኤለና ሬጂና እትበሃል መርከብ ናብ ሊብያ እናተጓዕዘት ኣብ ባሕሪ ከም ዝጠሓለትን ይንገር። ስለዚ ተኽሊ ዘርእማርያም ሙሉእ መልሲ ረኺብካ ኣለኻ። ሕራይ ዝቕጽል ተወዳዳሪ ወልደኣብ ሰሎሙን ካብ ኮሌጅ ሕርሻ ሓመልማሎ። ኣብ እዋን ስርዓት ሃይለ ስላሴ ብክርስትያን ደቂ ከበሳ ዝቖመ ናይ ኮማንዶ ሓይሊ ብእስራኤላውያን ክኢላታት ፍሉይ ስልቲ ጸረ ደባይ ኲናት ከም ዝሰልጠነ ይፍለጥ። እዚ ኣብ ደቀምሓረ ዝስልጥን ዝነበረ ኣብ መስከረም 1964 ቀዳማይ ዙርያኡ ዘመረቐ ሓይሊ ኮማንድስ፣ እዚ ስርዓት ሃይለ ስላሴ ከቑሞ ከሎ ክወቕዖ ዝተበገሰሉ ሰለስተ ዕላማታት ጥቐስ። ሕራይ፣ መጀመርያ ነቲ ሸፋቱ ኢሉ ዝሓስቦም ዝነበረ ሰራዊት ኤርትራ ኣብ በረኻታት ከይዱ ምውቃዕ እዩ። እስከ ብግቡእ ተጠቐመላ ማይክሮፎን። ኣቤት። ሕራይ፣ ወልደኣብ ሰሎሙን ኣይመለስካያን ዘለኻ። ነቲ ኣንጻር መግዛእቲ ዝተላዕለ ቃልሲ ሃይማኖታዊ መልክዕ ንምልባስ፣ ቁጽሪ 1፣ ሃገራዊ ሓድነት ህዝቢ ኤርትራ ንምብታን፣ ቁጽሪ 2፣ ከምኡውን ነቲ ኲናት ናብ ኲናት ሕድሕድ ኣስላምን ክርስትያንን ኤርትራውያን ንምልዋጥ ተባሂሉ እዩ ነይሩ። ስለዚ ወልደኣብ ሰሎሙን ቀዳመይቲ ሕቶኻ ኣይመለስካያን ዘለኻ። ሕራይ፣ ውድድርና ጌና ይቕጽል እዩ ዘሎ። ሕራይ ናብ ቀዳመይቲ ተሓታቲት ፌሩዝ መሓመድ ካብ ኮሌጅ ምህንድስናን ቴክኖሎጅን ካልኣይቲ ሕቶኺ እያ። ኣስተውዕሊ። ቅድሚ ኢጣልያውያን ናብ ኤርትራ ምምጽኦም፣ መሳፍንቲ ትግራይ እናሻዕ መረብ ሰጊሮም ብምምጻእ ኣብ ልዕሊ ሕብረተሰብ ኤርትራ ዓቢ ህልቂትን ስቓይን ኣውሪዶም እዮም። ኣብ 1886 ከም ኣብነት ክልተ ሲሶ ናይ ህዝቢ ናራን ኩናማን ምስ ጥሪቶም ዘህለቐ ወራር ተኻይዱ እዩ። ነዚ ክንድዚ ዝኣክል ህዝባዊ ቅልውላው ዘኸተለ ህልቂት ዝፈጸመን ዝሃንደሰን መን እዩ ነይሩ? ራእሲ ኣሉላ ወልደንኪኤል። ራእሲ ኣሉላ ኣባ ነጋ። ሙሉእ መልሲ። ራእሲ ኣሉላ ኣባ ነጋ። ራእሲ ኣሉላ እያ እታ መልሲ። ሙሉእ መልሲ ረኺብኪ ኣለኺ። ሕራይ ናብ ካልኣይ ተሓታታይ ተኽሊ ዘርእማርያም ካብ ኮሌጅ ጥዕና ንቕጽል ኣለና። ሕራይ ተኽሊ ኣስተውዕል። ስርዓታት ኢትዮጵያ ኣብ ልዕሊ ሰላማዊ ህዝቢ ኤርትራ እዚ ዘይበሃል ግፍዒ ፈጺሞም እዮም። ኣብ እዋን ስርዓት ደርግ፣ ማለት ኣብ ሚያዝያ 1975፣ ከምኡውን ኣብ መጋቢት 1976 ኣሰቃቒ ግፍዒ ዝተፈጸመላን ኣስታት 350 ዝኣኽሉ ንጹሃት ዜጋታት ዝጸነቱላን ኤርትራዊት ዓዲ መን ትበሃል? ወክዱባ። ወክዱባ ኣይኮነትን። እዚ ግፍዒ እዚ ኣብ ሕርጊጎ እዩ ተፈጺሙ ነይሩ። ስለዚ ዝቕጽል ተወዳዳሪ ወልደኣብ ሰሎሙን ካብ ኮሌጅ ሕርሻ ሓመልማሎ። ሕራይ ወልደኣብ ኣስተውዕል። ብመሰረት ኣዋጅ ቁጽሪ 21/1992 ኣዋጅ ዜግነት ኤርትራ በየናይ ኣገባብ እዩ ሓደ ሰብ ኤርትራዊ ዜግነት ክወሃብ ዝኽእል? መጀመርያ ኣቦን ኣዲኡን ኤርትራዎት ምስ ዝኾኑ። ሕራይ። ካልኣይ ኣቦ ኤርትራዊ ኮይኑ ኣዲኡ ካልእ ምስ ትኸውን። ሕራይ። ሳልሳይ ከኣ ኣዲኡ ኤርትራዊት ኮይና ኣቦኡ እውን ካልእ ምስ ዝኸውን ብሰለስቲኡ ኤርትራዊ መንነት ይወሃብ። ሕራይ ወልደኣብ፣ ብትውልዲ ከምኡውን እቲ ሰብ ብፍቓዱ ብወዲ ጡብነት ከምኡውን ብመውስቦ እዩ። ስለዚ ገለ ካብኡ መሊስካ ስለ ዘለኻ ክልተ ነጥቢ ረኺብካ ኣለኻ ወልደኣብ ሰሎሙን ካብ ኮሌጅ ሕርሻ ሓመልማሎ። ሕራይ ናብ ፌሩዝ መሓመድ ካብ ኮሌጅ ምህንድስናን ቴክኖሎጂን ተመሊሰ ኣለኹ። ፌሩዝ መሓመድ፣ ሳልሰይቲ ሕቶኺ ኣስተውዕሊ። ኤርትራ ሃገርና ድሕሪ እቲ ከቢድ ዋጋ ከፊላ ዝተጓናጸፈቶ ናጽነት ብልዑል ድምጺ ህዝባ ማለት ኣብ ረፈረንደም ዝወቐረቶ ልዑላውነትን ከም ሓዳስ ኣባል ማሕበረሰብ ዓለም ኣባል ዝተፈላለያ ኣህጉራውያንን ዞባውያንን ዓለማውያንን ውድባት ኮይና እያ። ኤርትራ መበል ክንደይን መዓስን ኣባል ውድብ ሓድነት ኣፍሪቃ ኮይና? መበል 52። መበል 52። 93። ኣብ 1993። ሕራይ መበል 53 ኣብ 26 ጉንበት 1993 እያ እታ መልሲ። ሕራይ ፌሩዝ ሓንቲ ነጥቢ ረኺብኪ ኣለኺ፣ ምኽንያቱ ዓመተ ምህረት ስለ ዝጠቐስኪ። ሕራይ ናብ ካልኣይ ተሓታቲ ተኽሊ ዘርእማርያም ንቕጽል ኣለና። ሕራይ ተኽሊ ኣስተውዕል። ስርዓት ደርግ ናይ ህዝቢ ኤርትራ ርእሰ ውሳኔ ንናጽነትን ሓርነትን ምስ ዝኣምን ናይ ሰውራ ኤርትራ ሕጋውያን ወከልቲ ክልቲኤን ውድባት ማለት ህዝባዊ ግንባር ሓርነት ኤርትራን ተጋድሎ ሓርነት ኤርትራን ምዃነን ምስ ዝቕበል፣ እቲ ዝካየድ ዝርርብ ኣብ ኣህጉራዊ መጋባእያ ክኸውን ምስ ዝሰማማዕ፣ ህዝባዊ ግንባር ሓርነት ኤርትራ ሰላማዊ ፍታሕ ንምምጻእ ኣብ ዘተ ክኣቱ ድልውነቱ የረጋግጽ ዝብል መግለጺ ህዝባዊ ግንባር መዓስን ኣበይን ዘውጽኦ እዩ? ኣብ ቀዳማይ ጉባኤ ናይ 1977። ኣብ ጥሪ 77። ሕራይ ኣብ ጥሪ 1977 ዘካየዶ ቀዳማይ ውድባዊ ጉባኤ እዩ። ንሰላማዊ ፍታሕ ንጉዳይ ኤርትራ ኣብ ዝምልከት ኣርእስቲ እዩ። ስለዚ ኣርባዕተ ነጥቢ ረኺቡ ኣሎ። ሕራይ ወልደኣብ ሰሎሙን ካብ ኮሌጅ ሕርሻ ሓመልማሎ። ሳልሰይቲ ሕቶኻ እያ። ኣብቲ ብ1896 ዝተኻየደ ኲናት ዓድዋ ብዙሓት ኢጣልያውያንን ኤርትራውያንን ተማሪኾም እዮም። ሃጸይ ምኒልክ ነቶም ኢጣልያውያንን ናብ መንግስቶም ከረክብዎም እንከለዉ፣ ንደቂ ኤርትራ ግን ብእከይ ሓሳብ ራእሲ መንገሻ ኩሎም እተማረኹ ባንዳታት ዓሳኽር ጣልያን እግሮምን ኢዶምን ይቆረጹ" ተባህለ። ኮነ ኸኣ፣ ኣየነይቲ እግሮምን ኢዶምን ክቑረጻ እዩ መንገሻ ሓሳብ ዘቕረበ? የማነይቲ ኢዶምን የማነይቲ ኢዶምን ጸጋመይቲ እግሮምን። ምሉእ መልሲ! የማነይቲ ኢዶምን ጸጋመይቲ እግሮምን ንኽቑረጽ እዩ ኣዚዙ። ብዙሓት ኤርትራውያን እውን በዚ ኣጋጣሚ ስንክልና ኣጋጢምዎም እዩ ማለት እዩ። ሕራይ፣ ናብ ናይ መወዳእታ ሕቶታት ንኸይድ ኣለና። ሕራይ፣ ፌሩዝ መሓመድ ካብ ኮሌጅ ምህንድስናን ቴክኖሎጂን፣ ኣስተውዕሊ። ሰውራ ኤርትራ ምስጓምን ምንቁልቋልን፣ ሕድገት ዘየፍቅድ መሰል፣ ከምኡውን ኤርትራ ምድረ ባሕሪ ዝብላ መጽሓፍቲ ዝደረሰ መን እዩ? ብጻይ ኣልኣሚን መሓመድ ስዒድ። ብጻይ ኣልኣሚን መሓመድ ስዒድ። ምሉእ መልሲ፣ ምሉእ መልሲ። ሕራይ፣ ናብ ካልኣይ ተሓታታይ ንኸይድ ኣለና። ተኽሊ ዘርእማርያም። ሕራይ፣ ኣስተውዕል። ሽጎም ሓድገይ ሓርነት እዩ ዝደረሰት ኤርትራዊት መን እያ? ምሉእ ስማ ጥቐስ። ኣጆኻ ፈትን ተኽሊ። ኣብረሀት። ኣብርሀት ኣይኮነትን። ኣጋጣሚ እዛ ደራሲት ሽጎም እዩ እውን ሳጓኣ። ገነት ስዩም ሽጎም እያ ደራሲታ። ሕራይ፣ ናብ ናይ መወዳእታ ተሓታታይ ካብ ጉጅለ ክልተ ንኸይድ ኣለና። ወልደኣብ ሰሎሙን ካብ ኮሌጅ ሕርሻ ሓመልማሎ። ኣስተውዕል። ደራሲ ናይታ ዝኽርታት ገድሊ እትገልጽ ዛንታ ናይቲ ኣብ 1975 ዝተኻየደ ነዊሕ ጉዕዞ 800 ሓደስቲ ተሰለፍቲ ካብ ባሕሪ ባራ ክሳብ ሳሕልን ካብኡ ክሳብ ከበባን ምሕራር ናቕፋን እትትርኽ መጽሓፍ ዛንታ ውልቀ ዝኽሪ መን እዩ? ሕራይ ወልደኣብ፣ ኣጆኻ። ኢሳያስ ጸጋይ። ደራሲ ኢሳያስ ጸጋይ ኣይኮነን። ሕራይ፣ ደራሲ ናይዛ ዛንታ ውልቀ ዝኽሪ ትብል መጽሓፍ ኮሎኔል ኣስረስ ኢሳቕ እዩ ነይሩ። ስለዚ ዝኸበርኩም ተወዳደርቲ፣ ሕቶታተይ ኣብዚ ወዲኤ ኣለኹ። የቐንየለይ፣ ናብ ቦታኹም ተመለሱ። ሕራይ እምበኣር ተመሊስናኩም ኣለና። እዚ መሳጢ ዝኾነ ሓያል ዝኾነ ውድድር ክትከታተሉ ጸኒሕኩም ክትኮኑ ተስፋ እገብር። ንሎሚ ቀሪብናዮ ዝነበርና መደብ ኣብዚ ዛዚምና ኣለና። ኣብ ዝመጽእ ብኻልእ መደብ ክሳብ ንራኸብ ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።